ሰላም ክቡራት ተኸታተልቲ ዛራ ፍልጠት ንሎም እምበኣር ብዛዕባ ኣመፃፃ ሓፈሻዊ መብርሂ ፍልምያ ወይ ድዋል ንብፍልምያ ሂወቶም ዝሰኣኑ ናይ ዓለምና ውርያት ዝኾኑ ሰባትን ዝገልፅ መደብ ሒዝናልኩም ቀሪምና ኣለና። ዛራይ መደባትና ንክዓቢ ሳብስክራይብ ላይክ ብምግባር ተኻፈልቲ መደባትና ኾኖ ኣብ ታሪክ ወዲ ሰብ ካብ ማእከላይ መዋእል ጀሚሩ ክሳብ መበል 20 ክፍለ ዘመን ዝፀንሐ ፍልምያ ድወል ዝተባሃለ ሕማም ንሰባት ይቐዝፍ ነበረ። ባህርያዊ ሕማም ግን ኣይነበረን። ትዕቢትን መን ከማይን ደቂ ሰብ ዝወለዶ መቕዘፍቲ እምበር ፍልምያ ክልተ ሰባት ብዝኾነ ምኽንያት ምስ ዝተሓራረቑ ብውዕል ኣብ ቅድሚ መሰኻኽር ብተመጣጠነ ኣፅዋር ድሎ ብድሎ ዝገጥሙሉ ቅልስ እዩ። ክብረይ ስለዝተተንከፈ ክብረይ ክመልስ እየ ዝበለ ወገን ንመቐናቐንቱ ናይ ንፋለም ዕድመ የቕርበ ኣሎ። ተሓቲትካ ምእባይ ከም ፍርሕ ኣቕፂሩ ንክብሪ ዘንቆልቆል ስለ ዝነበረ ፍልምያ ይንፀጋ ኣይነበረን። ፍልምያ ፅሑፍ ብምድላው ይካየድ። ምክንያት መፋለሚ ማለት እቲ ዘሰሓሕብ ኣብቲ ፅሑፍ ይሰፍር። ክታሚ ይንበረሉ፣ ንፍልምያ ዝምችእ ቦታ ይመረፅ። ዓይኒ ተፋላሚ ዝደጉሕ ፀሓይ ወይ ጨመተ ዘዘናብል ንፋስ ንሓደ ወገን ከየግድዕ ጥንቃቐ ይግበር። ኣብ ቦታ ግጥም ሓኪም ክህሉ ግድን ነበረ። ብሻምላ ወይ ሴፍ ኣብ ዝካየደሉ እዋን ሓደ ካብቶም ተፋለምቲ ደም ምስ ዝወፅእ ፍልምያ ይፍፀም። ብሽጉጥ እንተተመሪፁ ድማ ተፋለምቲ ሓንቲ ጥይት ተኩሶም ምስ ዝስሕቱ የቋርፅ። ኣመና ዝተሃላለኹ እንተኮይኖም ግን ሓዲኦም ብከቢድ ክሳብ ዝቆስል ወይ ክሳብ ዝመውት እቲ ተኽሲ ከም ቅላዕ መቕፃዕቲ ሓሓደ ዕድል እናተዋህቡ ክቕፅሉ ይሰማምዑ። ናይ ሰዓት ገደብ እውን ይግበረሉ ነይሩ። ሳሕቲ እንተሰሊጡ ፍልምያ ብለመና ወይ ብዕርቂ የቋርፅ ነበረ። ፍልምያ ኣብ መንጎ ብማዕርግ ማዕረ ዘይኮኑ ሰባት ኣይካየድን ነበረ። ከምኡ እንተኮይኑ እቲ በዓል ልዑል ማዕርግ ክነፅጎ ይኽእል። ብዓብላሊ ናይ ደቂ ተባዕትዮ ልማድ እኳ እንተነበረ ሳሕቲ ዝፋለማ ደቂ ኣንስትዮ ከም ዝነበራ እውን ይጥቀስ እዩ። ጠንቂ ፍልምያ ናይ ክብርን ዝናን ጉዳይ ስለ ዝነበረ ዓለምና ብፍልምያ ዝኸሰረቶም ዳርጋ ኩላቶም መራሕቲ ሰራዊት፣ መራሕቲ ፖለቲካ፣ ህቡባት ስነ ጥበበኛታት፣ ሊቃውንትን ካልኦት ሰብ ሞያን እዮም ነይሮም። ኣስማቶም ኣብ መዝገብ ካብ ዝሰፈሩ ተፋለምቲ ንምጥቃስ ብ1585 ኣብ ቺለ ካዶጎላ ማፑቼ ቶኪ ብኣሎንሶ ጋርሲያ ደ ራሞን ከም ዝተቐትለ ንርዳእ። ብ1598 ኣብ ለንደን ህቡብ ተዋሳይ ጋብርኤል ስፐንሰር ብቤን ጆንሰን ሂወቱ ከም ዝሓለፈ ንግንዘብ። ጠንቂ ጭንቀቶም ዕለታዊ ምስሕሓብን ቆይቁን ነይሩ። ኣብ ኣሜሪካ ኣቐዲሙ ሚኒስትር ገንዘብ ዝነበረ በዓል ብሩሃ ኣእምሮ ምዃኑ ዝንገረሉ ኣሌክሳንደር ሃሚልተን ብፖለቲካዊ ምስሕሓብ ምስ ኣውሮንቡር ስለ ዝተፋለመ ብ1804 ሂወቱ ስኢኑ። ብዘይካዚ ድሓር መበል 7ይ ፕረሲደንት ኣሜሪካ ዝኾነ መራሒ ሰራዊት ኣንድሪው ጃክሰን ብ30 ግንቦት 1806 ንውሩይ ተፈላሚ ቻርለስ ዲከንሰን ቀቲልዎ። ጃክሰን ንባዕሉ እውን ኣብቲ ፍልምያ ተወጊኡ ብዙሕ ስቃይ ኣሕለፈ። ብ22 መስከረም 1842 ናይ ኢሊኖይስ ኣባል ባይቶ ድሓር ናይ ኣሜሪካ ፕረሲደንት ዝኾነ ኣብርሃም ሊንከን ምስ መንግስታዊ ኦዲተር ጀምስ ሽልድስ ብምትሕራቕ ፍልምያ ክካይዱ ተሰማምዑ። ፈተውቶም ብዝገበርዎ ልመናን ጥበብን ግን ኣብ መወዳእታ ሰዓት ተቋሪፁ። ብ1898 ኢጣልያዊ መራሒ ሰልፊ ሊቼ ካቫሎቲ ብፍልምያ ሞተ። ካብ 1798 ክሳብ 1861 ኣሜሪካ ብዙሓት መኮንናት ሓይሊ ባሕሪ ብፍልምያ ኸሰረት። ብ1820 ዝሞተ ብናይ ባሕሪ ጅግና ዝፍለጥ ስቲፈን ዲካቱር ሓደ ካብኣቶም ነበረ። ብ1808 ክልተ ፈረንሳውያን ኣብ ፓላንችናታት ተንጠልጢሎም ናብ ኣየር ብምብራር ኣብ ኣየር ኮይኖም ሓደ ናይቲ ካልእ ፓላንችና ንምንፋስ ተፋለሞ። ሓደ በዓል ተራ ፓላንችና ከነፍስ ብምኽኣሉ ድማ መጋጥምቱ ኣብ መሬት ወዲቑ ተፈፅፊፁ ሞተ። ፍልምያ ወተሃደራውያን መራሕትን ፖለቲከኛታትን ጥራሕ ኣይኮኑን ዝወስድ ዝነበረ፣ ሳይንስ እውን ደቃ ትምንጥል ነበረ። ብ30 ግንቦት 1832 ምሁር ሕሳብን ሃንዳሲ ሓደስቲ ሓሳባትን ኣልጀብራን ፈረንሳዊ ኢቫሪስት ጋሎስ ኣብ 20 ዓመቱ ሂወቱ ተቆፀየ። ንሱ ነቲ ሓደስቲ ርክበታቱ ምስ ኣቕረበ ንፅባሒት እዩ ዝሞተ። ኣሌክሳንደር ፑሽኪን ምስ ፈረንሳዊ መኮነን ጆርጅስ ደኣንተስ ተፋሊሙ እዩ ዝሞተ። ጠንቂ ግጭቶም ደኣንተስ ምስ ናታልያ በዓልቲ ቤቱ ንፑሽኪን ዝምድናታት ፆታዊ ፍቅሪ ነይርዎ ተባሂሉ ስለዝተወረየ እዩ። ደኣንተስ ናታልያ ንፅህቲ ምዃና ንምርኣይ ንሓብታ ንዘማ ፑሽኪን ተመርዓወ። በዚ ድማ እቲ ግጭት ዝሃድእ መሲሉ ነበረ። እንተኾነ ደኣንተስ ምስ ናታልያ ዝነበሮ ፍቅሪ ክሓብኦ ኣብ ዘይክእለሉ ደረጃ በፅሐ። ብ27 ጥሪ 1837 ኣብ ወሰናስን ሴንት ፒተርስበርግ ኣብ ዝተገብረ ፍልምያ ፑሽኪን ተወገ። ጥይት ሳምቦ ስለ ዝበስዐት ክሓዊ ከም ዘይክእል ብሓኪም ተረጋገፀ። ድሕሪ ገለ ናይ ስቃይ መዓልታት ድማ ኣብ 37 ዓመት ዕድሚኡ ዓረፈ። ብሞት ፑሽኪን ብዙሓት ኣፍቀርቲ ስነ ጥበብን ሰዓብቱን ሓዘኑ። ከም ዓብ ክሳራ ድማ ተወስደ።
ፑሽኪን ብ6ሽተ ሰነ 1799 ኣብ ሞስኮ ዝተወልደ ገጣሚ ፀሓፊ ዛንታን ፀሓፊ ድራማን እዩ ዝነበረ። ብዘይካ ቋንቋ ሩስያ ቋንቋ ፈረንሳይ እውን ዝመልኽ ነበረ። ኣብ ሩስያ ኮነ ኣብ ዓለም ዘፍልጦ ስራሓቱ የውጀን ኦንጂን፣ ጓል ካፒቴን ቦሪስ ጉዶኖቭ፣ ራስላን ሉድሚላን እየን። ብዙሕ ብቋንቋታት ዓለም ተተርጊመን ድማ ክሳብ ሕጂ ይንበባን ተራዒመን ይስራሐን ኣለዋ። ፑሽኪን ሰለስተ ውሉዳት ነበርዎ። ንሱ ኣብ ስነ ጥበባዊ ዕዮ ሩስያ ዓብ ተራ ብምፅዋቱ ወትሩ ይዝከር። ኣብ ብዙሓት ሃገራት እንተላይ ኣብ ኤርትራ ድማ ሓወልትታት ተሰሪሕሉ ይርከብ። ቀታል ፑሽኪን ደኣንተስ ድሓር ኣብ ሃገሩ ፈረንሳ ኣባል ባይቶን ሚኒስተርን ኮይኑ ኣገልገለ። ድሕሪ ፑሽኪን ንኣስታት 6 ዓመታት ብሂወት ፀኒሑ። ደቁን ደቅደቁን ርእዩ ሞተ። መጉዳእቲ ስነ ጥበበኛታት ኣብ ሩስያ ብፑሽኪን ኣየብቃዕን። ናይ ፑሽኪን ተምሃራይ ዝነበረ ሚኻኤል ሎርሞንቶቭ ሰመዝ ሩስያ ኣብ ቅትለት ፑሽኪን ተሓታትን ምንባሮም ዝወቅስ ሓደ ንሕትመት ዘይበቕዓን ብዘይ ኣገባብ ዝተዘርግሐን ግጥሚ ጸሓፈ። በዚ ዝተቆጥዐ ንጉስ ኒኮላይ ጻር ንሌርሞንቶቭ ካውካሱስ ናብ ዝተባሃለ ግዝኣት ብምልኣኽ ሓይሮ። ድሕሪ ገለ ዓመታት ሌርሞንቶቭ ካብ ካውካሱስ ክምለስን ከሎ ብድፍረቱ ጥራሕ ዘይኮነስ ብስነ ጥበባዊ ስራሓቱ ዝና ርኺቡ ነበረ። ሌርሞንቶቭ እውን ፍሉጥ ገጣምን ናይ ዛንታታት ጸሓፍን ኮነ። ገለ ካብ ፍሉጣት ስራሓቱ ሰይጣን ዘርእስታ ነዋሕ ግጥሚ፣ ማስካራድ ዝተሰሜት ድራማን ናይ ዘበንና ሰብ ዘርእስታ ዛንታን ንረክብ። እንተኾነ ሌርሞንቶቭ እውን ድሕሪ ሞት ፑሽኪን 4 ዓመት ጸኒሑ። ብ15 ሓምለ 1841 ኣብ መበል 27 ዓመቱ ኣብ ፍልሚያ ተቐትለ። ኣብ ማውቱ ከምዚ ዝስዕብ እዩ። ሌርሞንቶቭ ኒኮላቭ ማርቲኖቭ ንዝተባሃለ ወዲ ኣሃድኡ ምስ ደቂ ኣንስትዮ ንምትዕራኽ ዘርእዮ ዘይዕውት ኣቀራርባ እናጠቃቐሰ ይጨርቀሉ ነበረ። ብጭርቃን ዝተማረረ ማርቲኖቭ ንሌርሞንቶቭ ንፍልሚያ ዓደሞ። ሌርሞንቶቭ ቀዲሙ ናይ ምትኳስ ዕድል በፂሕዎ እኳ እንተነበረ ንጥይቱ ኾነ ኢሉ ናብ ኣየር ከም ዝተኮሰ ይንገረሉ። ማርቲኖቭ ግን ዕላምኡ ብምጭማት ንሌርሞንቶቭ ብጥይት ወጎ። ኣብቲ ቦታ ፍልሚያ ድማ ሞተ። ንሞት ሌርሞንቶቭ ኣመልኪቱ ናይ ሩስያ ንጉስ ጻር መተካእታ ፑሽኪን ኣጥፊእና በለ። ብድሕሪ ሞት ናይቶም ብሉፃት ስነ ጥበበኛታት ፍልሚያ ኣብ ሩስያ እናተደኸመ ክኸይድ ጀመረ። ፍልሚያ ኣብ ካልኦት ሃገራት እውን ሂወት ስነ ጥበበኛታት ይቆፅ ነበረ። ብ1821 ናይ ሎንደን መጽሔት መስራትን ኣሰናዳእን ጆን ስኮት፣ ብ1837 እንግሊዛዊ ቀባይ ፔተር ሲምፕሰን፣ ብ1846 ኣሰናዳኢ ጋዜጣ ኣሜሪካዊ ጆን ሃምፕደን ፕሊዛንትስ፣ ብ1909 ብራዚላዊ ደራሲ ዩክሊ ደስ ዳኩንሃ፣ ከምኡ ውን ተዋሳኣይ ጋብርኤል ስፐንሰር ኣብ በበይኑ ቦታታት ብፍልሚያ ተቐዝፉ። ብፍልሚያ ሰብ ዝቕተሉ ብገበን ኮነ ብሲቪላዊ ካሕሳ ኣይሕተቱን ነበሩ። ምክንያቱ ድማ ምፍላም ብሕጊ ክልኩል ኣይነበረን። ኣየርላንዳዊ ናይ ፖለቲካ መራሒ ዳንኤል ኦኮነል ብየካቲት 1818 ኣብ ዝተካየደ ፍልሚያ ንጆን ዲ ስትረምስ ቀተሎ። እቲ ፍጻመን ምስሊ መዋትን እናተርኣዮ ዝተረፈ ዕድሚኡ ብምብህራር ኣሕለፎ። ወለንቱኡ ንጓል መዋቲት ንኣስታ 30 ዓመታት ከም ዝቐለባ እውን ይዝንቶ። ሰብ ቀቲሎም ዘይጣዓሱ ከዓ ነይሮም። ንፑሽኪን ዝቐተለ ደኣንተስ ንኣብነት ናይ ጣዕሳ ዘረባ መሊቑ ይፈልጥን። ብኣንጻሩ ነታ ኣብ ሙሉእ ሂወቱ እንኮ ዘፍቀርክዋ ዝብላ ናታልያ ናቱ ክገብራ ዘይምኽኣሉ ልክዕ ከም በዓል መሰል ይዛረም ነበረ። ፍልሚያ ኣብ ክፍለ ዓለማት ኣሜሪካን ኤውሮጳን ጥራሕ ዘይኮነ ኣብ ህንዲ፣ ኢንዶኔዥያ፣ ጃፓን፣ ፊሊፒንስ ካልኦትን እውን ንዝተፈላለዩ ዕላማታትን ብዝተፈለየ ኣገባባትን ይካየድ ምንባሩ ይፍለጥ። ህዝቢ ብፍልሚያ እናተማረረ ኸደ። ፕረሲደንት ኣሜሪካ ቤንጃሚን ፍራንክሊን ንፍልሚያ ዘይቅቡል ጎንፂ ክብል ኮነኖ። ኣብ እዋን ሰውራ ኣሜሪካ ፍልሚያ ንመኮንናት ኩናት የጥፍእ ስለ ዝነበረ መራሒ ናይቲ ሰውራ ዝነበረ ጆርጅ ዋሽንግተን መኮንናት ኣሜሪካ ንፍልሚያ ዝቐርበሎም ፀውዒት ክነፅጉ ኣጥቢቑ ተማሕፀነ። ካብ ህዝቢ ዝተኣከበ ርእቶ ከም ዘመልክት ህዝቢ ንፍልሚያ ከም ኩናት ሓድሕድ ከም ዝርዮ ተረጋገፀ። ስነ ጥበብ እውን ብፍልሚያ ንዘጋጥም ዝነበረ ሞት ክነቅፍ ጀመረ። ዓለም ፀቢባትና ድያ ትብል ህብብቲ ደርፊ ልቢ ህዝቢ ተንከፈት። ፍልሚያ ብሕጊ ንምዕጋቱ ዝተገብረ ፈተነ ካብ 1215 ከም ዝጀመረ ይገለጽ እምበር ብድሕሪኡ ን6 ዘበናት ቀጸለ። ናይ ጀርመን ክፋል ዝኾነት ፕራሽያ ብ1851 ፍልሚያ ገበን ምዃኑ ኣወጀት። እቲ ክልከላ ሃገረ ጀርመን ምስ ቆመት እውን ቀጸለ። ናይ ኣውስትሪያ ንጉስ ቻርለስ ቀዳማይ ብ1917 ፍልሚያ ኸልከለ። ብዙሓት ሃገራት እውን ኣንጻር ፍልሚያ ዝቐንዐ ሕግታት ኣወጃ። ካብ 1921 ክሳብ 1971 ኣብ ዝነበረ እዋን ፍልሚያ ዘይከልከለት ሃገር ኡራጋይ ጥራሕ ነበረት። ንኣብነት ብ1920 ኣቐዲሙ ናይ ኡራጋይ ፕረሲደንት ዝነበረ ጆስ ባቲለ ዋይ ኦርደንት ኣሰናዳእ ጋዜጣ ንዝነበረ ዋሽንግተን ቤልትራን ብፍልሚያ ቐተሎ። ብ1992 ግን ኡራጋይ እውን ንፍልሚያ ከም ዓላማ ከልከለቶ። ኣብዚ ጽሑፍ ዝሰፊሮም ዘለዉ ናይ ፍልሚያ ግዳያት ገለ ውሕዳት ካብ ሰብ ዝናዮም እንተኾነ ዓሻ ዝተኸሎ ለባም ናይ ነቕሎ ከም ዝበሃል ፍልሚያ ብልዝብ ወይ ብሕጊ ክፍታሕ ብዝኽእል ግጭታት ንኣስታት 10 ዘመናት ንብዙሓት ሰባት ኣህሊቕ እዩ። ሎሚ ግን ፍልሚያ ኣብ ኩለን ሃገራት ዘቕጽዕ ተግባር ኮይኑ ኣሎ።